ኣብ መደወሊኺ ጥራይ እተዊ። ወላ ሓንቲ ናፊቕካ ጥራይ። እሞ ኣነ ይናፍቐኩኽን። ኖርማል። ከምቲ ከማን ኣነ ቀደም ዘይናፍቐካ ከለኹ ንስኻ። ሉልያ። ኣቤት። እንታይ ኸ ንዓይ ተንጸርጽረለይ? ኣነ እኮ ምጻእ ኢለካ። ካብ ብንእሽተይ ዝበሃግኩዎ ሓዳር እኮ እዩ ሙድ ዘይብሉ ኮይኑኒ ዘሎ። ምስ በኹሪ ኣፍቃረይ ብስምዒት ከም ዘይረዳዳእ ጋሪድካኒ። ርዱእ ነገር እንድዩ። እንታይ ስለምንታይ ኣብዚ ሕጂ እዋን ተቐባልነት የብሉን። በቃ፣ ደው ከብሎ ስለ ዘለኹ ደው ኣቢለ ኣለኹ። ንመን ኣፍቂድካ? ኣነ ክነግር ኣይግባኣንን እንድዩ? ኣገዳስነቱ ኣይረኣየንን። ዋላ ክጅምሮ ከለኹ ከማን ኣይተጀመርኩን። ዋ፣ ከመይ ኢኻ ሓሲብካያ? ኣነ ምሳኻ ክረአ የብለይን። ስማዕ ኣታ፣ ኣነ ምሳኻ ኣብዚ ክረአ ደስ ስለ ዝበለኒ ኣይኮንኩን ኣብዚ ምሳኻ ዘለኹ። እሞ ናብ ዘምጻና ጉዳይ ንእቶ። ከም ዘፍቅሮ እስኻ ልዕሊ ማንም ትፈልጥ ኢኻ። ግን ኣነ ኣብ መንጎ ሕልናን ፍቕርን ተቐርቂረ። ረሲዕካዮ? ግደፍ ናብዚ ከምዚታት ኣይተእትወኒ ክብለካ ከለኹ፣ ሽዑ እንታይ ከም ዝበልካኒ ትዝክር ዶ? ኣይዝክሮን እየ ሕራይ። ክዝክሮ ከማን ኣይደልን። ዋ፣ እንታይ እሞ ጸገም ኣለዎ? ባዕለይ ዘይዘክረካ። ኣይደልን እየ። ንዓይ ኩሉ ነገር ርዳእኒ። እስኺ ድማ ምሳይ ስምዒት ሃሊኪ ዘይኮነ፣ ምሳይ ተሃላሊኽኪ እዚ ኩሉ ነገር ትገብርዮ ዘለኺ። ሕራይ?